ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣቲ ረዛን፣ እንታይ ደኣሉ? ድማ በላ ነቲ ኣብቲ ጽርግያን ማርሻቤድን ጠረብረብ እናበለ ዝናጠር ዝነበረ በረድ ብመስኮት መኪና እናጠመተ። ኣተሲእካ ዶ? በረድ ይሃርም ኣሎ ማቲ ሓወይ። በለት ደኒና ረዘነት ኣብ ከንፈሩ እናሰዓመት። እሞ ሕጂ ደኣ ከመይ ጌርና ክንከይድ ኢና? እንታይ ጸገም ኣለዎ? ኣብ መኪና ከለና? በለቶ ረዘነት ጸጋማይ ኢዳ ኣብ ርእሱ እናንበረት። ረዘነት ነተን ኣብ ርእሲ ወዲ ረዛን ዘንበረተን ልስሉሳት ኣጻብዕታ ካብ ጸጉሩ ናብ ኣፍ ልቡ እናመላለሰት ክትድህስሶ ጀመረት። እቲ ብበረድ ዝጀመረ ዝናብ እውን ሓያል ንፋስ ኣኸቲሉ ኣብ ልዕሊ መኪና ረዘነት ጀረብረብ ምባሉ ቀጸለ። እቲ ዝነበረ ሓያል ዝናብ ድሕሪ ፍርቂ ሰዓት በብቑሩብ ጸሓየ። እቲ ኣብ ፈቖዶ ኣንጎሎታት ተጸጊዑ ክዕቅል ዝጸንሐ ኣጋር ህዝቢ እውን ከካብ ዝነበሮ ቦታ መሰስ መሰስ እናበለ ናብቲ ንሓጺር ግዜ ዝናብ ብሒትዎ ዝጸንሐ ጎደናታት ከተማ ኣስመራ ወዛሕዛሕ በለ። እታ ንማቴዎስ ከም ህፃን ውላዳ ደራሪዛ ኣብ ሰለፋ ዘደቀሰቶ ረዘነት ቃላት እውን ብሃንደበት ብግዳም መኪና ክኹሕኳሕ ሰምዐት እሞ ነቲ ብሃፋ ትንፋሶም ተሸፊኑ ምርኣይ ዝኸልኣ ቤትሮ መኪናኣ ብጨርቂ እናደረዘት ንደገ ምስ ጠመተት ገጽ እቲ ኣዝያ ተኽብሮን ትፈርሖን ሓዋ ሪኣ። እውይ! በለት ብስንባደ። ልብ ወለድ ዛንታ ወዲ ረዛን መበል 15 ክፋል። እውይ ፋኒኤል ሓወይ፣ ኣበይ ደ ጸኒሕካ ማይ እንዳሃረመ? ንዓ በል እቶ። በለቶ ነቲ ኣብ ቤትርኡ ዝተኸፍተ ማዕጾ ቁሪ ኣትይዎ ኣዒንቱ እናደረዘ ዝተበራበረ ወዲ ረዛን ካብ ሰለፋ እናኣለየት። ኣይኣቱን እየ፣ ክኸይድ እየ። እንታይ ደኣ ትገብሪ ኣለኺ ኣብዚ? ሓተተ ሓዋ ገጹ ጸዊጉ። ወሓይዝ መሓዛይ ፓርቲ ስለ ዘለዋስ ናብኣ እናኸድኩ እየ። ነዚ ተመኽንዮ ጠፊእዋ ረሃጽ ንረሃጽ ኮይና ቀባሕባሕ ጥራይ በለት። እቲ ሽግራ ቀልጢፉ ዝተረድኦ ምዕባይ ሓዋ ግን ናብ ማቴዎስ ገጹ ብምትኳር ብኣዒንቱ ገንሖ። ዝኾነ ቃል ከየውፅአ እውን ርእሱ እናነቕነቐ ገዲፍዎም ነቲ ኣብ ቅድሚኡ ዝነበረ ዕቋራት ማይ እናነጠረ ኸደ። እውይ ኣነ ጉዳም፣ እውይ ሎማዓንቲ ጉደይ ክወፅእ እየ። ወይ ኣነ፣ ኣታ እንታይ ዝገብሮ? እንታይ ኢለ ከመኽኒ? ብምባል ተረበጸት ረዘነት። ዋ፣ እንታይ ዋይ ድዩ ዝወዲ? ሓተተ እቲ ሰለፋ ተተርኢሱ ቁሩብ ቃም ዘበለ ወዲ ረዛን ኣዒንቱ እናሓሰየ። ሓወይ እንድዩ። እሞ እንታይ ከይብለኪ እዩ ክንድዚ ትፈርሒ? በላ ንሻቑለታ ግዲ ከይገበረ ወዲ ረዛን። ዋ፣ እሞ እንታይ ከይብለኪ እዩ ትብል ኣለኻ? ብምባል ኣጻብዕቲ ኢዳ በብሓደ ቆራዕራዕ ኣበለተን ረዘነት። ካብቲ ዳሕረዋይ ኮፍ መበሊ ናይታ መኪና ቀልጢፋ ብምውፃእ እውን ናብ ቅድሚት ኣተወት እሞ ጸጉሪ ርእሳ እናመዓራረየት ሞተር መኪናኣ ኣተንስአት። ንዓባ ብቕድሚት ኮፍ በል ክንከይድ? በለቶ ሽዑ ነቲ መላጉሙ ዝተፈትሐ ካምችኡ ዳግም እናሎገመ ኣብ ድሕሪኣ ኮፍ ኢሉ ዝነበረ ማቴዎስ ህውኽ ኢላ። መኪና ረዘነት ካብቲ ተዓሺጋትሉ ዝነበረት ኣፍ ደገ ላተርያ ስየ ዕዳጋ ሓሙስ ተበጊሳ ኣብ ቀዳመይቲ ኣንጎሎ ንየማን ተጠውያ ናብ ቤት ትምህርቲ ጃልያ ገጻ ብምቕናዕ ብኣፍ ደገ ላተርያ ማርስ ኣቢላ ንካቴድራለ ንየማና ገዲፋ ንጎደና ኮምብሽታቶ ብማእከሉ ብምቑራጽ ንሞኖፖልዮ ገጻ ደየበት። ንባርቶሪኖ ንየማና ገዲፋ ኸኣ ናብ ቤት ትምህርቲ ሳንታ ኣና ገጻ ኣንጎሎ ብምጥዋይ ኣንፈታ ናብ ሻድሻይ መደበር ፖሊስ ኣቕንዐት። ናህራ ወሲኻ ብምሕንባብ ድማ ናብ ሰታንታ ኦቶ ገጻ ኣንቆልቆለት። ንመሎቲ ፋብሪካ ቢራ ኣስመራ ሓሊፋ ኣብ ቀዳመይቲ ኣንጎሎ ንየማን ተጠውያ ድማ ኣብ ቅድሚ ሓንቲ ሰማያዊ ዝሕብሩ ማዕጾኣ ገፋሕ ካንሸሎ ደው በለት። እታ ዋላ ሓንቲ ቓል ከየድመጸት ብዛዕባ እቲ ምሸት ካብ ስድራኣ ዝመጻ መከራ እናሓሰበት መኪናኣ ብግቡእ መሪሓ ኣብ ገጀረት ንእሽቶይ ዝበጽሐት ረዘነት ናብቲ ኣብ ጎድና ኮፍ ኢሉ ብጸጋማይ ኢዱ የማናይ ሰለፋ ዝደራርዝ ዝነበረ ማቴዎስ ብምጥማት፣ "ንዓናይ በል ንውረድ፣ ኣብዚ እቲ ገዛ" ኢላ መሪሓቶ ካብ መኪና ወረደት። ነቲ ተዓጽዩ ዝጸንሓ ዓቢ ሰማያዊ ማዕጾ ኸኣ ዒዳ ዓሚኻ ክትድስቖ ጀመረት። ማዕጾ እንዳ ኣቶ የማነ መን ኢኻ ዝብል ሕቶ ከይተሰምዐዩ ተራሕዩ። ረዘነት ንማቴዎስ መሪሓ ብምእታው ነታ ማዕጾ ዝኸፈተታ ጎርዞ፣ "ሰላም ይርጋለም" በለታ። ማቴዎስ ኣብቲ ብቕድሚኡ ርእይዎ ዘይፈልጥ ፈረስ ዘጋልብ ብዝተፈላለየ ኣታኽልቲ ዝወቀበ ገፊሕ ካንሸሎ ምስ ኣተወ ንየማነ ጸጋም እናጠመተ ቀባሕባሕ በለ። ረዘነት ብጸጋማይ ኢዳ ንየማነይቲ ኢዱ ብምጭባጥ ብመንጎቶም ኣብቲ ካንሸሎ ዝጸንሕዋ ብርክት ዝበሉ መንእሰያት ስሉኽሉኽ እናበለት ናብቲ "ዓለመየ ዓለመየ ዓለመ መን ኣሎ ብኣኺ ዘይሓመመ ከንቱ ብዘይ ፍቕሪ ዘይብልኪ መኣዛ ዓለም ጠላሚኺ ዓለም ከራይ ገዛ" ብምባል ዓው ዝበለ ሙዚቃ ምስ ዝተፈላለየ ሰሓቕን ዕላልን መንእሰያት ተደባሊቑ ዋዕዋዕ ዝብል ዝነበረ ክፍሊ ሒዛቶ ኣተወት። ወሓዚት እታ ድሕሪ ሓደ ሰሙን ንኽትምርዖ ትቕንጠጥ ዝነበረት መሓዛኣ ንረዘነት ብመንጎቶም ዝስዕስዑ ዝነበሩ መንእሰያት ክትመጽእ ኣማዕድያ ምስ ረኣየታ ብጉያ ኸይዳ ሓቖፈታ። "እውይ ኣቲ ረዛን ሓፍተይ፣ እንታይ ደኣ ኮይንኪ ደንጊኺ? ተሰቒለ እኮ እየ ጸኒሐ። ናይ ደሓን ዲኺ ደኣ?" በለታ ብኽልቲአን ምዕጉርታ ደጋጊማ እናሰዓመት። እታ በተን ፍሩያት ኣዒንታ ነቲ ብዝተፈላለየ ስእልታት ተዋነይቲ ፊልም ናይ ቦሊውድን ናይ ሆሊውድን ተለጣጢፉ ዝነበረ መንደቕ ናይቲ ገዛን ነቶም ዝተፈላለየ ዝሕብሩ ዘብረቕርቕ ክዳውንቲ ለቢሶም ኣዋልዶም ኣወዳቶም ብሓባር ኣብ ቅድሚኣ በታ "ዓለመይ" እትብል ደርፊ ድምፃዊ ታረቀ ተስፋሂወት ዝስዕስዑ ዝነበሩ መንእሰያትን ትዕዘብ ዝነበረት ረዘነት፣ "ደሓነይ በጃኺ፣ ደሓንካ ኣይኮንኩን። ደሓር ቀስ ኢለ ክዕልለኪ እየ፣ ንማቴዎስ ጥራይ ሰላም በልዮ" ኢላ ካብ ሕቑፋ ድፍእ ኣበለታ። ወሓዚት ናብ ጸጋማይ ጎድኒ ረዘነት ሕልፍ ኢላ ነታ ኣቐዲማ መኪና እናሓጸበ ከሎ እትፈልጦ፣ "ንዓይ ኮነ ንመሓዛይ ዘይበቅዕ ረሳሕ ድኻ" ኢላ ዝነዓቐቶ ዘኽታም መንእሰይ ሎሚ ልዕሊ እቶም ሃብታማት ተጠማትን ተባሃግን ኮይኑ ቅዱስ ሚካኤል ክመስል ኣብ ቅድሚኣ ደው ኢሉ ምስ ረኣየቶ ብሕሉፍ ተግባራ ሓፈረት። "ብሓቂ ድዩ ንሱ?" ድማ በለት ብልባ። ነቲ ነዊሕ ቀጢን ከደራይ ዝሕብሩ እቲ ለማች ጸሊም ጸጉሪ ርእሱ ብቕድሚት ክሳብ ሸፋሽፍቲ ዒንቱ ብድሕሪት ድማ ንሓዳፉ ማለት ወተጉ ከዲኑ ናብ እንግድዑ ገጹ ዘው ኢሉ ኣዝዩ ግርማ ሞገስ ሂብዎ ምስ ተዓዘበት ከኣ ደጊማ፣ "ንሱ ድዩ ኣይንሱን?" ብምባል ንኽልቲኤን ኣዒንታ ሰምሰም ኣበለተን። ወሓዚት ነታ ብመንጎተን ኩሕላትን ፍሩያትን ከዋኽብቲ ኣዒንቱ ካብ ላዕሊ ንታሕቲ ትኽ ኢላ ዝወረደት ተራር ኣፍንጭኡ ጠመተታ። ኣብ ታሕቲ ወሓላ ቀብኣይ ንፍሉይ መልክዕ ኢሉ ከም ዘስተኻኸላ ቀብኣ ዝተመዓራረየት ኮይና ተራእየታ። ነቲ ኣብቲ ብስፖርት ዝተሃንጸ ድልዱል ሰብነቱ ሸጥ ኢሉ ዝነበረ ጻዕዳ ስረ ምስ ጸሊም ካምቻ፣ ጸሊም ቡት ጫማ ምስ ሓንቲ ፎኳስ ጻዕዳ ጃኬት ዝለበሰ ኣዝዩ ምልኩዕ መንእሰይ ደጊማ ብተመስጦ ተዓዘበቶ። ልክዕ ከምቲ ሓንቲ እምኒ ኣብ ማእከል ቀላይ ክትዓልብ እንከላ ተስምዖ ናይ ጦብላሕታ ድምጺ፣ መልክዕ ማቴዎስ እውን ልክዕ ከምኡ ኣብ ማዕሙቕ ልባ ጦብላሕ ክብል ተሰምዓ። ወሓዚት ሕፍረትን ሂሳንን ማለት ክብርን ብዘሰነዮ ኣቀራርባ፣ ሰላም ማቴዎስ። ብምባል ድንን ኢላ ብኽልቲኤን ኣእዳዋ ነታ ወርወር የማነይቲ ኢዱ ጨቢጣ ፈዘዘት። ንዓ በዚ ኮፍ በል ማቲ። በለቶ ሽዑ እታ ከባቢኣ ተዓዚባ ኣጠማምታ ገሊኤን ኣዋልድ ደስ ዘይበላ ረዘነት። ነቲ ብቕጽበት ኣዒንቲ ዝተፈላለያ ኣዋልድ ዝዓልቦ ዓርካ ብኢዱ እናሰሓበት ከኣ ኣብ ሓደ ጸግዒ ኮፍ በለት። ናይ ኩላተን ኣጠማምታ ባህ እኳ እንተዘይበላ፣ ናታ ብምዃኑን ብብዙሓት ደቂ ኣንስትዮ ብምብሃጉን ግን ውሽጣዊ ሓበን ተሰሚዕዋ ኣፍ ልባ ነፍሐት። ረዘነት ንማቴዎስ ኣብ ጎና ኮፍ ምስ ኣበለቶ፣ ንኹላተን ነተን ኣዒንተን ዘውደቓሉ ኣዋልድ በብሓደ እናጠመተተን ገጻ እናጸወገትን ክትገንሐን ጀመረት። ማቴዎስ ብወሓዚት ዝተዋህበቶ ቢራ መሎት ኣስመራ ሓንቲ ማዕጎ ምስ ጠዓመላ ኸኣ፣ ሰለስተ ኣዋልድ ከካብ ቦታአን ናብኡ መጺኤን ምስኣተን ንኽስዕስዕ ነናተን ዕድመ ኣቕረባሉ። እቲ ኣብ ሓደ ግዜ ብሰለስተ ጽቡቓት ወይዘራዝር ናይ ሳዕስዒት ዕድመ ዝቐረበሉ ወዲ ረዛን፣ ምስ መነን ከም ዝስዕስዕ ክመርጽ፣ ካብታ ሓንቲ ናብታ ሓንቲ ኣዒንቱ እናዞረ ቀባሕባሕ በለ። እታ ብጸጋማይ ጎኑ ኮፍ ኢላ ጥርሙዝ ፋንታ ዓቲራ ምስ ወሓዚት ተዕልል ዝነበረት ረዘነ፣ ሽዑ ብቕጽበት ተንሲኣ ኣብ ቅድሚተን ኣብ ቅድሚ ወዲ ረዛን ደው ኢለን ንዓይ ንዓይ ዝብላሉ ዝነበራ ኣዋልድ ግትር ኢላ ደው በለት። እዋእ፣ እንታይ ትገብራ ኣለኽን? ደሓን ዲኽን? ብምባል ድማ ኣዒንታ ኣፍጢጣ ጠመተተን። መልሰን ከይተጸበየት ከኣ ብቕጽበት ንወዲ ረዛን ብኢዱ ስሒባ ክስዕስዕ ኣተወት። እተን ኣዋልድ እውን ሰለስቲኤን ኣይመለሳላን። ከናፍረን እናረማጠጣ ግልብጥ ኢለን ናይ ደስ ኣይበላ ዝዓይነቱ ሰለስቲኤን ብሓባር ክስዕስዓ ጀመራ። ናብ ማቴዎስ እናጠመታን ቁሊሕ ክብለን ከሎ ኸኣ ኣዒንተን እናቐጸባን ማለት እናጸቐጣን ንረዘነት ቅሳነት ከልኣ። መልሲ ረዘነት ከኣ ንኣፍቃሪኣ ተጠምጢማ ምስዓም ጥራይ ኮነ። ብኸምኡ ድማ ተስፋ ከተቑርጸን ፈተነት። እቲ ምስታ ዘዘሊላ ትሓቑፎን ትስዕሞን ዝነበረት ኣፍቃሪቱ ዝዘልልን ዝጠዋወን ዝነበረ ወዲ ረዛን ብሃንደበት ገጽ እታ ብልቢ ዝፈትዋ ኣፍቃሪቱ ብንብዓት ተሓጺቡ ምስ ረኣየ ኣዝዩ ሰንበደ። ረዛን! ኣቲ ረዛነይ! እንታይ ደኣ ኾንኪ እናተጻወትና ትነብዒ ኣለኺ? ደሓን ዲኺ? ብምባል ብኢዳ ስሒቡ ንደገ ሒዝዋ ወጸ። ረዛን እንታይ ኮንኪ? ደጊሙ ሓተተ ወዲ ረዛን ናብ ደገ ምስ ወጹ። ወላ ሓደ። መለሰት ረዘነት ንብዓታ እናደረዘት። እቲ ኩነታታ ቀልጢፉ ዝተረድአ ወዲ ረዛን ብኽልተ ኢዱ ስሒቡ ብምሕቋፍ ሰዓማ እሞ፣ ኣቲ ረዛን ሓፍተይ፣ ምሽ ዓንተወይ ተዘራሪብና? ንምንታይ ግን ብኣይ ትጠራጠሪ? በላ ግንባሩ ኣብ ግንባራ ተኺሉ። ኣይተጠራጠርኩን እኮ ማቲ ሓወይ፣ ግን ምሽ ርኢኻዮ ነዘን ኩለን ኣዋልድ ከም ሌካ ሌካ ካብ ኢደይ መንጢለን ክመጻ ኢኻ ደልየን። ብምባል ከንፈሩ ነኸሰቶ። ንሱ እውን ብግድኡ ስሒቡ ብምሕቋፍ ጸጋመይቲ ኢዱ ኣብ እንግድዓ፣ የማነይቲ ኢዱ ድማ ኣብ መቐመጫኣ እናደራረዘ ጡብ ኣዲኡ ከም ዝነክስ ህፃን ክመጽያ ጀመረ። ኣብቲ ኣጋጣሚ ወዲ ረዛን ዘይፈልጦም ንሳቶም ግን ዝፈልጥዎ ክልተ መንእሰያት ደቂ ቃኘው ኣብኡ ስለ ዝነበሩ ምስ ረኣይዎ ሰላሕ ኢሎም ካብቲ ቦታ ተሰወሩ። ወዲ ረዛን እውን ኣፍቃሪቱ ሒዙ ናብ ገዛ ኣተወ። እታ ክትደርፍ ዝጸንሐት እዋናዊ ዜማ ድምፃዊ ታረቀ ተስፋ ህይወት ወዲኣ ብኻልእ ደርፊ ኣምሓርኛ ተተኪኣ ጸንሓቶም። እቲ ንኣፍቃሪቱ ኣጸናኒዑን ሰዓዒሙን እንደገና ሒዝዋ ናብ ውሽጢ ዝኣተወ ወዲ ረዛን ኣብ ጎና ኮፍ ኢሉ ቢርኡ እናሰተየ እንከሎ ሓንቲ ጓል መጺኣ ምስኣ ንኽስዕስዕ ከይሓተተት ብኢዱ ስሒባ ኣተንስኣቶ። ወዲ ረዛን እውን ክሳዱ ጠውዩ ንኣፍቃሪቱ እናጠመተ ተንስአ። እታ ኣቲ ወሓይዝ ሓፍተይ፣ እቲ ብቐዳማይ ዝጀመርክለይ ዕላል ሸዊት ጓል ክላስ እኮ መወዳእትኡ እንታይ ከም ዝገበሩ ይነገርክንን። ብድሕሪኡ እባ እንታይ ኮይኖም? እናበለት ብዛዕባቶም ስግረዶብ ዝኸዱ ዝተታሕዙ ክልተ ፍቑራት ሸዊትን ዓርካን ኣልዒላ ምስ ወሓዚት ትዕለል ዝነበረት ረዘነት ወዲ ረዛን ብኢዱ ተሳሒቡ ክትንስእ ምስ ረኣየቶ ብድድ ኢላ ክትከይድ ወሓዚት ቀልጢፋ ብኢዳ ሒዛ ኮፍ ኣበለታ። ሻቡ ረዘነት ነታ ስሒባ ኮፍ ዘበለታ መሓዛኣ ብኣዒንታ ቀጺዓ ንግዚኡ ትንበለት። እታ ጓል ንወዲ ረዛን ሓቒፋ ክትስዕስዕ ምስ ጀመረት ግን ረዘነት እንደገና ካብ ኮፍ መበሊኣ ተንሲኣ ብጽፍዒት ከተላህማ ደለየት። ወሓዚት ሽዑ እውን ደድሕሪኣ ጎያ ብምኻድ ተቐላጢፋ ብኢዳ ሒዛ ኮፍ ኣበለታ። ኣቲ ረዛን ሓፍተይ እንታይ ኮንኪ? ሓተተት ወሓዚት ዓይኒ ዓይኒ ረዘነት እናጠመተት። እንታይ ክኸውን ደኣ? ትሪኣ ምሽ ኣለኺ ትገብር ዘላ? ተገንጭራ መለሰትላ ረዘነት ኣዒንታ ናብ ወዲ ረዛንን መሳዕስዕቱን ተኺላ። እንታይ ደሞ ገይራ እያ? ዋ፣ ዘይሓቒፋቶ እያ ትስዕስዕ ዘላ። መለሰት ወሓዚት እውን ናብኣቶም እናጠመተት። ዋ፣ እንታይ ደሞ ክትገብር ደሊኻ ኢኻ ምሕቓፍ ሓሊፋ? ምስኡ ክትድቅስ? በለታ ረዘነት ኣዒንታ ኣፍጢጣ። እታ ጓል እውን ንኹሉ ምዕግርጋር ረዘነት ሪኣ ከም ዘይረኣየት ብምዃን ዳግም መጺኣ ከይትጥሕራ ብጎብ ዓይና እናረኣየት ካብ ወዲ ረዛን ቁሩብ ፍንትት ኢላ ሳዕስዒታ ቀጸለት። ኣብ መንጎ እዚ እታ ብዕለት 23 ጥቅምቲ 1973 ዓመተ ምህረት ዝወጸት ጆሊን ዘርእስታ ኣዝያ ህብብቲ ደርፊ ናይ ህብብቲ ድምፃዊት ዶሊ ፓትረን ማለት ዶሊ ሬቤካ ፓርተን ምስ ተወልዐት ከኣ ረዘነት ብጉያ ኸይዳ ነታ ምስ ወዲ ረዛን ትስዕስዕ ዝነበረት ጓል ኣሕዲጋ ሓቒፋቶ ክትስዕስዕ ጀመረት። ናብ እዝኒ ወዲ ረዛን ቀሪባ ኸኣ ጆሊን፣ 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 I'm begging of you, please don't take my man. ጆሊን፣ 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 please don't take him just because you can. እናበለት ብዓውታ ክትደርፍ ጀመረት። እታ ደርፊ ተወዲኣ ሳዕሳዕቲ ኣብ በቦትኦም ኮፍ ክብሉ ምስ ጀመሩ ኸኣ እታ ጓል ቅልጥፍ ኢላ ናብ ወዲ ረዛን ብምጽጋዕ ክዛረበካ ደልየ ስለ ዘለኹስ ኣብ ደገ ባረኸበኒ? ኢላቶ መልሲ ኸይተጸበየት ንደገ ወጸት። እቲ ርእይወን ብዘይፈልጥ ዝተፈላለያ ምልኩዓት ኣዋልድ ኣዒንቲ ዘግፍሐ ወዲ ረዛን ድሕሪ 5 ደቂቕ ካብቲ ኮፍ ኢልዎ ዝነበረ ሰልያ ብምትንሳእ ናብታ ኣብ ደገ ረኸበኒ ኢላቶ ንግዳም ዝወጸት ጓል ተበገሰ። ረዛን ኣብ ሽንቲ ቤት በጺሐ መጺአ ብምባል ንረዘነት ስዒሙ ኣዒንቲ ብዙሓት ኣዋልድ እናኣሰነዮ ንደገ ወጸ ወዲ ረዛን። ሓንቲ ካብተን መጀመርያ ብሓደ ዶ ንደንስ? ኢለን ዝሓተትኦ እሞ ረዘነት ዝኸልኣተን ኣዋልድ እውን ደድሕሪኡ ንደገ ወጸት። ረዘነት ኣወጻጽኣ እታ ጓል ባህ ስለ ዘይበላ ንወሓዚት መሓዛ መጻእኩ ኢላታ ቀልጢፋ ደድሕሪኣ ንደገ ወጸት። እታ ማዕጾ ካንሸሎ ከፊታ ናብ ጽርግያ ምስ ተቐልቀለት ዕስለ መንእሰያት ኣብቲ ጎደና ተኣኪቦም ክጸናተዉ ተዓዚባ ቀልጢፋ ንውሽጢ ዝተመልሰት ቀያሕ ምጭውቲ ጓል ንወዲ ረዛን ክልተ ኣዋልድ ደድሕሪኡ እናተኸተልኦ ናብኣ ገጹ ክመጽእ ምስ ረኣየቶ ከምዛ ባዕላ ዘይጸውዓቶ ቁሊሕ ኢላ ከይጠመተቶ ትኽ ኢላ ንውሽጢ ገዛ ኣተወት። እቲ ኣብ ደገ ዝረኣየቶ ኩነታት እውን ንወሓዚት ሓበረታ። ወዲ ረዛን ተግባራት እታ ጓል ገሪምዎ ደድሕሪኣ ምስ ተጠውየ ምስታ ንደገ ምስ ወጸ ደድሕሪኡ ዝሰዓበት ጓልን ረዘነትን ገጽ ንገጽ ተራኺቡ ብስንባደ ዝብሎ ጠፊእዎ ቀባሕባሕ ጥራይ በለ። ዓይኒ ምድሪ ገዲፉ ንግዳም ክወጽእ ረዘነት ስለ ዝረኣየቶ ኸኣ ፈርሐ። እታ ቀጥን ኢላ ኣዝያ ምልክዕቲ ነዊሕ ዝጸጉሪ ርእሳ መንእሰይ ንበይና ዘላ መሲልዋ ነቲ በቲ ዘይተጸበዮ ኩነታት ተገሪሙ ተዓኒዱ እንታይ ከም ዝብል ዝሓስብ ዝነበረ ወዲ ረዛን ኣትኪላ እናጠመተት ሰላም ዝሓወይ፣ ናዝሬት ይበሃል ኢላ የማነይቲ ኢዳ ሰደደትሉ። ቅድሚ ንሱ ንሰላምታ ኢዱ ምዝርግሖ ግን ረዘነት ብድሕሪኣ መጽያ ብጸጉራ ሰሓበታ። እታ ጓል እውን ንድሕሪት ተጠውያ በቲ ሽቶል ዝመስል ኣጽፋራ ገጽ ረዘነት ጻሕገረት። በዚ ገልታዕታዕን ዋዕዋዕን ኮይኑ ሄባል ማለት ህውከት ተፈጥረ። ሻቡ ክልተ ሰለስተ ካብቶም ንፋስ ክወስዱ ኢሎም ንደገ ዝወጹ መንእሰያት ምስ ወዲ ረዛን ኮይኖም ገላገልወን። ረዘነት ኣይትሓዙኒ፣ ግደፉኒ፣ ክቐትላ እየ፣ ኣይትሓዙኒ ኢላ ብዙሕ ዓገርገረት። ብየማነ ጸጋም ሰብ ዓጒግወን ከኣ ሓዛ ሓዛ ኾነ። ሽዑ እቲ መባእሲ ክልተ ኣዋልድ ዝኾነ ወዲ ረዛን ከምዛ ዘይምልከቶ ምሉቕ ኢሉ ንደገ ክወጽእ፣ እታ ነታ ዕግርግር ተጠቒማ ሕግብግብ ክትብሎ ዝጸንሐት ኣቐዲማ ኣብ ደገ ጽበየካ ኣለኹ ዝበለቶ ጎርዞ ጓል ማንም ሰብ ከይረኣያ ሽማን ቁጽሪ ስልካን ዝሓዘት ጭራም ወረቐት ኣብ ጅቡኡ ኣእተወትሉ።